سلام كبرات تخاطلتي الشانل لما عنت نريو كونغ فوري استسيما في الحزن لكم متينا لنا تفاتيهم ولايك بمقوار ناب كل نخباصة حقسكم أي فلينا الفيلم زجمر بعصر شعات 85 أب ميامي كتما وشتيو أب ميامي وشتي بتاع بزحات سرقتيهم زلو أبت كتما وشت زركبو غانغسترات من بوليسات وكوان تزي فرحو نتقعد من فتسام النقاط صليهم يتوم بوليسات من النتمون مزحتتهم نوعهم بمقتال ماكينهم بمقصال أب ميامي وشتي لمد نخونه مسيو أب ميامي كتما وشتي ناتي زبهال نبرت يلن حيلو زلو كلنا مص ناي سب نبرت كل موساد يخيل እዩ እቶም ፖሊሳት እውን እቶም ጋንግስተራት ክቆጻጸሩ ይካሉ እቲ ምሪት ወስደና ክልተ ሰራቅቲ ጌምና ተጻወቱ እዩ በዚ ጌም ስለተሰነፉ ድማ ኣብቲ ልዕሊ መጻወቲ ምጽራፍን ምህራምን ይጅምሩ ብዙሕ ከይጸንሐ ግን ብቁልጡፍ እቲ መጻወቲ ማሽን ናብ ሮቦት ይቀየር ናብ ሮቦት ድሕሪ ምቅያሩ ድማ ንክልቲኦም ሰባት ድሕሪ ምጽራፉ ብቁልጡፍ ይቀስሎም ነቶም ሰባት ድሕሪ ምቅታሉ ናብቲ ከተማ ብምውጻእ ንዝረኸቦ ማኪና ምቅጻልን ገዛዎት ምፍራስን ይቅጽል ፖሊሳት ድማ ኣብቲ ሰዓት ይመጹ ኮይኑ ግን ካብቶም ፖሊሳት ዓሚ ንላዕሊ ስለ ዝኾነ ክቆጻጸሩ ወይ ካሉ ኣብ ውሽጢ ብዝነበረ ናይ መጻወቲ ኮይን ናተወደአ ምስ መጸግን እቲ ሮቦት ክዳኸም ይጅምር ንሱ እውን ነዚ መሳስተውዓላ ኣብቲ ከባቢ ናብ ዝርከብ ናይ ነዳዲ መዕደኒ ይኸድሞ ካብኡ ብምውሳድ ዓርሱ ክሕድስ ይጅምር ኣብቲ ሰዓት ንዕኡ ክህድእ ዝኽእል ሓደ ፖሊስ ስለ ዝነበረ ናብኡ ይድወለሉ እዚ ሰብ ድማ ኮንግ ፉሪ ዝበሃል ብዘለዎ ፍሉይ ጥበብ ናይ ማርሻል አርት ዝተለዓለ ኣብቲ ከተማ ውሽጢ ፍሉጥን ንፉዕን ፖሊስ እዩ ሎማዓንቲ ንሱን እቲ ዝተፈጠረ ነገር ስለ ዘይሰምዐ ምሳፍ ቃሪስ ብምዃን ፍሉይ መዓልቲ እናሕለፈ ነይሩ ልክዕ ስልኪ ምስ ተደወለሉ ብቁልጡፍ ናብቲ ማኪና ውሽጢ ነጢሩ ይኣቱ ኣብቲ ማኪና ውሽጢ ድሕሪ ምእታው ናብቲ ሮቦት ዝርከበሉ ከባቢ ይኸይድ እቲ ሮቦት ኣብዚ ሰዓት ንሓንቲ ከልቢ መሓዝ እናሰቃያ እዩ ነይሩ ኮንግ እውን ኣብቲ ቦታ ድሕሪ ምብፅሑ ነቲ ሮቦት ክሃርሞ ይጅምር ኮይኑ ግን ንሱ ከም ዝሓሰቦ ብቐሊሉ ነቲ ሮቦት ክቆስሎ ይከኣል ምስቲ ሮቦት ከዓ ናብ ፍልይ ዝበለ ጦርነት ውሽጢ ይኣቱ ድሕሪ ናይ ነዊሕ ሰዓት ውግእ ኮንግ ነቲ ሮቦት ብዝግባእ ስለ ዘቃጸሎ ይመውት እቲ ፊልሙን ኮንግ ነዚ ናይ ማርሻል አርት ጥበብ ከመይ ከም ዝረኸቦ ንኸርእየና ብተዘክሮ ንድሕሪት ይወስደና ኣብ ሓደ መዓልቲ ምሸት ኮንግ ምስ መሳርሕቱ በዓል ታራ እዮም ነይሮም ኣብቲ መዓልቲ ምሸት እውን እናሓለውን ከሎ ፍልይ ዝበለ ክዳን ዝተኸደነ ናይ ማርሻል አርት ማስተር ይረኽቡ ንዕኡ እውን ድሕሪ ምእሳሮም ንዓርሳቶም ከም ንፉዓት ምርኣይ ምስ ጀመሩ ብዘሕዝን መልክዑ ነቲ መሓዙ ክሳዱ ብምቑራጽ ይቐስሎ ነዚ ዝተዓዘበ ኮንግ ድማ ብጣዕሚ ይቕጣዕ እቲ ሰብ እውን በዓል ታራ ኮንግ ምዃኑ ብምሕሳብ ንኮንግ ክቐትሎ ምስ በለ ኮንግ ብመብረቕ ስለ ዝተሃረመ ብመንፈስ ናብ ናይ ማርሻል አርት ኣስተምህሮ ይኸይድ ናይቲ ማርሻል አርት ገዛ እቲ ቀንዲ መምህር ማስተር ዝገበረ ሓደ ኮንግ ፉሪ ዝተባሃለ ዝተመርጠ ሰብ ነታ ከተማ የድልያ እዩ ኢሉ እውን እቲ ዝተመርጠ ሰብ ንስኻ ኢኻ ሕጂ ከይድካ እውን ነታ ከተማ ሓልዋ ኢሎም ናብ ውንኡ ይመልስዎ እቲ ማስተር ከዓ ንዕኡ ንምቕታል ናጉየ ምምጻእ ይጅምር ኮንግ ግን ሕጂ ፍሉይ ጥበብ ስለ ዝረኸበ ብቐሊሉ ዓርሱ ይከላኸል ነዛ ከተማ ክሕሉ ዝተመረጽኩ ሰብ ኣነ ብምባል ድማ ይቐትሎ ካብቲ መዓልቲ ጀሚሩ ዝነበረ ኮንግ ናይ ማርሻል አርት ጥበብ ዝተዓደሎ ኮንግ እውን ናይቲ ማፍያ ማስተር ክዳን ቅዳድ እንተዘክሮ ክብል ይቐምጦ ንኸምኡ ዓይነት ሰረቕቲ ሰባት እውን ካብቲ ከተማ ውሽጢ ከም ዘጥፍኦም እውን ቃል ይኣቱ እቲ ምሪት ዝወስደና ሕጂ እቲ ኩነታት ናብቲ ቀንዲ ናይ ሚያሚ ቤት ማእሰርቲ ጣብያ ወስደና ኣብቲ ናይ ፖሊስ ጣብያ ዝርከብ ቀንዲ ሓላፊኦም እውን ኣብ ልዕሊ ኮንግ እናተቆጥዐ እዩ ከመይ ሓደ ሮቦት ንምቕታል ኢልካ እዚ ኩሉ ኣቕሓ ተቃጽል ካብ ሕጂ ንድሓር ኣብ ደጋ ኣይትሰርሕን ትራይ ሴራክ ምስ ዝበሃል መሓዙ ሓቢሩ ንኽሰርሕ ይእዞ ንሱ ግን ሓደ ሻዕ ምስቲ መሓዙ ብምውፃእ እናተቐተለ ድሕሪ ምርኣዩ ኣብኡ ከም ዘይሰርሕን ከም ዝለቐቐን ተዛሪቡ ይወፅእ ኮንግ ልክዕ ምስ ወፀ ናብቲ ናይ ጣብያ ሓላፊ ስልኪ ይድወሎ እቲ ስልኪ ኣብ ዘለዓለሉ እቲ ደዋሊ ሰብ ኣዶልፍ ሂትለር ምዃኑ ይዘርእየና ኣዶልፍ እውን ኣብ ቀረባ ግዜ ብዙሓት ሰባት ከም ዝቐትል እናባጮ እዩ ነይሩ ኢሉ እውን በቲ ናይ ስልኪ ውሽጢ ገይሩ ናብኡ ምስ ዝትኩስ እቲ ጥይት ኣብቲ ፖሊስ ጣብያ ውሽጢ ንኹሉ ክትኩስ ይጅምር ካብኡ እውን ኩሉ ሰብ ክሃድም ይጅምር ብዙሕ ከይጸንሐ ግን ኮንግ ተመሊሱ ይመጽእ እሞ ናብቲ ዝተደወለ ስልኪ እናተኮሰ ነቲ ኩነታት ክህድኦ ይጅምር ኣብቲ ዕለተ ምሸት እውን ሂትለር ነቶም ወታደራቱ ኩሎም ኣኪቡ ንሱ ፍሉይ ናይ ማርሻል አርት ጥበብ ከም ዘለዎን ናይ ማርሻል አርት ንጉስ እውን ንሱ ከም ዝኾነን ከርእዮም ይጅምር ኣብቲ ሰዓት ኩሎም ወታደራት ብሓቂ ንስኻ ኢኻ ናይ ማርሻል አርት ንጉስ ኢኻ ክብሉ ዓውታ ይሰምዑ ሂትለር እውን ነቶም ወታደራት ድሕሪ ምእካቡ ናይ ጭካነ ሰበኻ ክህቦም ይጅምር ኢሉ እውን ንኹሉ ሰብ ብጭካነ ንኽቐትሉን ኩሉ ሻዕ ክጭክኑን ቤተሰብ ዝበሃል ነገር ከይሓስቡን ከምህሮም ይጅምር ኮንግ እውን ነዚ ነገር ከመይ ክህድኦ ከም ዝኽእል ንሓሰበ ሂትለር ኣብ 1940ታት ከባቢ ዝነበረ ብዝሕ ዘለዎ ወታደራት ዝመጽዎ ካብኡ እውን ንሱ ኣብ 1940ታት ንቕድሚት ብናይ ግዜ መሳርሒ ድሕሪ ምኻዱ ንሂትለር ተቐቲልዎ ኩሉ ነገር ጽቡቕ ከም ዝኾን ክሓስብ ይጅምር ኮይኑ ግን ንሱ ኣብ ዘለዎ ግዜ ነዚ ናይ ግዜ መሳርሒ ኣይተመሃዘን ነይሩ ካብኡ ድማ እቲ ፊልም ንሓደ ሃከርማን ዝተባሃለ ሰብ የርእየና ሃከርማን እውን ብዙሓት ኮዳት ድሕሪ ምምሃዙ ናይ ግዜ መሳርሒ ንኮንግ ይህቦ
ኩንጉውን ናይ ግዜ መጓዓዝ ተጠቂሙ እናኸደም ከሎ እቲ ናይ ግዜ መጓዓዚ ብሃንደበት ይባላሾሞ ንሱ ካብ ዝደልዮ ግዜ ኣርሒቑ ይወስዶ። ነዚ ዝተረድአውን ሌዘር ራፕተር ዝተባሃለ እንስሳ ምስ ረኣየ እዩ። እዚ እንስሳ እውን ካብ ዓይኑ ሌዘር ዘውፅእ እንትኾን በቲ ሌዘር ክቆስሎ ምስ በለ ሓንቲ ጓል መፅያ ተድሕኖ። እዛ ጓል እውን ዓርሳ ባርባርያን ኢላ ተላልዮ። ምስኡ እውን ብሓንሳብ እናሃለው ሓንቲ ካልእ ጓል ከዓ ትመፅእ። እዛ ጓል እውን ከማ ሽጉጥ ዝተዓጠቐት እንትትኾን ካቲና ብዝብል ዓርሳ ተላልዮ። ሰለስቲኦም ድማ ብሓንሳብ ብምዃን ኣብቲ እምባ ጫፍ ብምውፃእ ክዘራረቡ ይጅምሩ። ንሱ ናብ ዝመፀሉ ዓላማ እውን ምስ ተዛረበን ንሳተን ንኽሕግዞ ብ100% ቃል ይኣትዋሉ። ንሂትለር ክቐትሉ ይብህጉ። ኮይኑ ግን እቲ ናይ ግዜ መሳርሒ ተበላሽ እዩ። ብኸመይ ክምለስ ከም ዝኽእል ምስ ሓተተን ንሳ እውን ትለዓል እሞ ንሓደ ናይ በዓታ ኣምላኽ ዝኾነ ሰብ ትፅውዕ። እዚ ሰብ ድሕሪ ምምፅኡ ድማ ብዛዕባ ፍልጠቱን ሓይሉን ክዛረብ ይጅምር። ንሱ እውን እቲ ዝደልዮ ናብቲ ናይ ግዜ መምለስ መሳርሒ ምዃኑ ምስ ተዛረቦ እቲ ሞደሻ ተጠቂሙ ብዙሓት ናይ ግዜ መምለሲ ኣቑሑ ይምህዘሉ። ባርባርያን ከዓ ቅድሚ ምኻዱ ተመሊሱ እንድሕር ደኣ ዝመፅእ ተሓቶ። ኣብዚ ሰዓት እውን ኣብ መንጎ ክልቲኦም ዝተፈለየ ናይ ፍቕሪ ስምዒት ከም ዘሎ ኢና ንዕዘብ። እሱ ከዓ ስልኪ ቁፅሩ ብምሃብ ንኽትድውለሉ ይዛረባ። ስልኩ እውን በቲ ሰዓት ስለ ዘይነበረ ኣብ ኢዱ ዝነበረ ሓደ ስልኪ ሂባሞ ይኸይድ። ኮንግ ድማ ናብቲ ዝደልዮ ዝነበረ ናብ ናይ ናዚ ጀርመን ቦታ ይመፅእ። ኣብቲ ዝመፀሉ ግዜ ግን ኩነታት ሰላም ኣይነበሩን። ክልተ ናይ ናዚ ወታደራት እውን ኣብ ሓደ ዝኾነ ተኽሊ ኮፍ ኢሎም እናተተራረቡ እዮም ነይሮም። እቲ ሓደ ግን ክትፃወሮ ስለ ዘይከኣለ ብሕርቃን ምብካይ ይጅምር። ኣብ ጎኖም ዝነበረ ታንኪ ግን ኣይነበረን። ኮንግ ነቲ ታንኪ ብምልዓልን ናብኣቶም ብምዝርባይን ይቐትሎም። ኣብቲ መዓልቲ ምሸት ድማ ሂትለር ብኣሽሓት ንዝቑፀሩ ናይ ናዚ ወታደራት መደረ እናቕረበ እዩ ነይሩ። ንሱ ኩሉ ግዜ ንፉዕ መራሒ ከም ዝኾነን እቲ ሓቃዊ ናይ ኩንግ ፉ ማስተር ንሱ ከም ዝኾነ እናተዛረበ እዩ ነይሩ። ናይ ናዚ ወታደራት እውን ወላ ሓንቲ ክገብሩ ስለ ዘይኽእሉ እናጣቕዑን ዕልል እናበሉን ነቲ ሓሳቡ ይቕበልዎ። ብዙሕ ከይፀንሐ ግን እቲ ሓቃዊ ናይ ኩንግ ፉ ማስተር ይመፅእ። ኩንግ እውን ናብቲ ቦታ ድሕሪ ምምፅኡ ናብ ሓደ ወታደር ይኸይድ። ናብቲ ወታደር ድሕሪ ምኻዱ ድማ ኢዱ ክወስዶ ከም ዝደሊ ተዛሪቡ ካብኡ ይቆርፆ። ኢዱ ድሕሪ ምውሳድ ድማ ልክዕ ከም ፕሌን እናሽከርከረ ኣብቲ ላዕሊ ክንሳፈፍ ይጅምር። ነቶም ወታደራት ኩሎም እውን ይቐትሎም። ሂትለር ከዓ ነቶም ናይ ናዚ ወታደራት ብቁልጡፍ ቅትህልዎ ክብል ይእዝዞም። ኩንግ ግን ካብቶም ናይ ናዚ ወታደራት ንላዕሊ ጥበብ ስለ ዝነበረ ንኩሎም ምቕታል ይቕፅል። ብቐሊሉ እዩ ከዓ ዝነበረ ንኩሎም ዝቐተሎም። ሂትለር ከዓ ነዚ ምስ ረኣየ ብጣዕሚ ብምቁጣዕ ክሳብ ሎማዓንቲ ዝሓብኦ ከቢድ መሳርሒ ብምውፃእ ንኩሎም ብሓንሳብ ይጭፍጭፎም። ነቶም ንሃቱ ወታደራት ከይተረፈ እውን ይቐትሎም እዩ ዝነበረ። ኢሉ እውን ብዘደንቕ ኩነታት ንኮንጎ ኣብ ደረቱ ስለ ዝሃረሞ ይወድቕ። እቲ ምርኢት ዝወስደና ሂትለር ነቶም ዝተረፉ ናይ ናዚ ወታደራት ናይ ጥበብ ዝርርብ እናተዛረበ እዩ ነይሩ። ኣብቲ ሰዓት ግን ብጣዕሚ ዘደንቕ ነገር ይፍጠር። እቲ ናይ መብረቕ በዓታ ኣምላኽ ናብቲ ቦታ ይመፅእ። ነዚ ዝረኣዩ ናይ ናዚ ድማ ጃይንት ኣብቲ ቦታ ከም ዝተረኸበ ብምዕዛቦም ብጣዕሚ ይስንብሉ። ካብኡ ብተወሳኺ ኩሎም ኣብ ናይ ኩንግ ሂወት ዘጓነፍዎ ኩሉ እንስሳት ኮነ ፍጥረታት ንዕኡ ንምሕጋዝ መፅኦም እዮም። ብሓንሳቦም ብምዃን ነቶም ናይ ናዚ ወታደራት ክቐትልዎም ይጅምሩ። እቲ ዳይኖሰር ብሓንቲ ሻዕ ብዙሕ ዘለዎም ሰባት ክቐትል ዝኽእል ሌዘር ስለ ዝነበሮ ብዙሓት ወታደራት እናቐተለ እዩ ነይሩ። ባርባርያን ምስ ካታና እውን ብዝኸኣልኦ መጠን ምቕንፃለን ይቕፅላ። ኣብ መወዳእታ ድማ ሓደ ናይ ናዚ ወታደር ምስ ተረፈ ናይ ኩንግ መሳርሕቱ ተኪሱ ይቐትሎ። ናዚ እውን ኩሎም ወታደራት ምሟቶም ምስ ተዓዘበ ብጣዕሚ ክሓዝን ይጅምር። ሃከርማን ግን ንኩንግ እናደለዮ እዩ ነይሩ። ክሳብ ሕጂ ንሱ ንዋላ ሓደ ወታደር ክቐትል ስለ ዘይረኣዮ ግራ ኣትይዎ እዩ ነይሩ። ኩሎም እንትርእይዎ ኩንግ ከም ዝሞተ ይዕዘቡ። ካብኡ ግን ኩሎም ፈዚዞም ኣብ ዝነበሩሉ ሰዓት ብድሕሪቱ ንዝርከብ ካብ ሓያል ወርቂ ዝተሰርሐ ዓብዪ ናይ ኣርቲፊሻል ዒፍ ይሰደሎም። ኮይኑ ግን እቲ ዓብዪ ዒፍ ካብቲ ዳይኖሰር ክሃድም ኣይከኣለን። እቲ ፊልም ከዓ ናብ ሓደ ኣኒሜሽን ይቕየር። እዚ ዝኾነሉ ምኽንያት እውን ኩንግ ምሟቱን ናብ ሰማያዊ መሬትን ከም ዝኸደ ንኸርእየና እዩ። ሓደ ናይ ኮብራ ተመን ድማ ናብ ኩንግ ይመፅእ። እዚ ተመን እውን ናብ ኩንግ ድሕሪ ምምፅኡ ከምዚ ክብል ይዛረቡ። ኣብ መሬት ካብ ሕጂ ንድሓር ቁጣዕ ዝበሃል ነገር ኣይህሉን። ፍቕርን ሓጎስን ኩሉ ክቕፅል እዩ። ንስኻ ግን ናብኡ ክትምለስ ኣይትኽእልን ኢሉ ይዛረቡ። ንሱ ግን ፖሊስ ከም ዝኾነን ነታ መሬት እውን ንሱ ከም ዘድልያ ይዛረቡ። እቲ ኮብራ ግን ክምለስ ከም ዘይኽእል ምስ ዝዛረቡ ኩንግ ብቁጣዕ ነቲ ኮብራ ይሃርሙ። ልክዕ ንኡ ምስ ሃረሞ እውን ናብ መሬት ይምለስ። እቲ ምርኢት ዝወስደና ሕጂ እቲ ዒፍ ምስቲ ዳይኖሰር እናተባእሱ እዩ ዘርእየና። እዚ ዘርእየና ድማ ኩንግ ናብ መሬት ተመሊሱ ከም ዝመፀ እዩ። ሂትለር ኩሎም ወታደራት ሞይቶም እዮም። ኩንግ ናብዚ መሬት ዝመፀሉ ዓላማ ክትግብር ከም ዝኾነ ንኩሎም ይዛረቡ። ሂትለር ግን ናብኣቶም ብምኻድ ኣነ ንዓለም ሓንቲ ንምግባር ዝደሊ ሰብ እየ፣ ሓቢረኩም እንተ ደኣ ኸይደ ይጠቕመኩም እየ፣ ንዓይ ተዘይተቐትሉኒ ዝሓሸ ይመስለኒ ግደፉኒ በቃ ክብል እናተማሓፀኖም እዩ ነይሩ። ናሃታቶም ሰቕታን ናሃቱ ምትዕስሻውን ግን ብጣዕሚ ስለ ዘብዝሖ ኩንግ ናብኡ ብምኻድ ይሃርሞ። እቲ ዒፍ እውን ብቁጣዕ ናብ ሂትለር ብምኻድ እቲ ሞደሻ ንከይህረም ከትርፎ ይፍትን። ብዘሕዝን መልክዑ ግን እቲ ናይ መብረቕ ኣምላኽ ነቲ ዒፍን ሂትለርን ኣብኡ ብሓንሳብ ይቐትሎም። እቲ ሞደሻ እንትለዓል እውን ኣብቲ መሬት ዋላ ሓንቲ ከምዘየለ እዩ ዘርእየና። ነዚ ዝረኣዩ እቶም ዝተረፉ ዳይኖሰርን ካልኦት እንስሳን ምስሓቕን ምፅዋትን ይጅምሩ። ካብኡ እውን
ቀጻሊ ጉዕዞኦም እንታይ ከም ዝኾነ ምሳሓተትዎን ንሱ ናብ ዓለም ክምለስ ከም ዘለዎን ኣብኡ ነቶም ሰባት ከም ዘድልዮም እናተዛረቦም የርእየና። እቲ ምርኢት ወስደና ኮንግ እውን ናብቲ ዝነበረ ዓለም ተመሊሱ እዩ። እቲ ሮቦት ሕጂ እውን ተመሊሱ ንደቂ ሰባት እናሳቀየ እዩ ነይሩ። ኮንግ እውን ናብቲ ሮቦት ይመጽእ እሞ ይቆስሎ። ልክዕ ከዓ ከምቲ ቅድሚ ሕጂ ዝተፈጠረ እናተኻየደ እዩ። ምክንያቱ እውን ኮንግ ብናይ ግዜ መምለስን ድሕሪት እዩ ነይሩ ዝተመልሰ። ሓድሽ ነገር ዝተፈጥረ ግን ሂትለር ምስ ዓብይ ዒፍ ተመሊሶም ምምጽኦም እዩ። ካብ ቅድሚ ሕጂ እንዳዕሊ እውን ሂትለር ምስ ዒፍ ሕጂ ሕነን ምፍዳ እዮም መጽኦም። እቶም ዝተቐተሉ ወታደራትን ናይ ካልኦት ደምን ንኸምልሱ ከም ዝመጹ እቲ ፊልም የርእየና። እቲ ፊልም ከዓ ኣብዚ ዝውዳእ ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሰብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።